ተረሳ እዩ ዝኽእለት እዩ ትምህር ብዙሕ ስቅያት ነይሩዎ ንዓና ኣይኮኑን መንእሰያሲ ንኣረጊስ ሰበይት እዮም ኣብቲ ግዜ ትዘቕጥቅጡ ነይሮም ኣስጋሪቲ ከገደገድ ኢሎም ከባቢ ተን ዝተቐመጥኮን ካብተን ሸውዓተ መዓልቲ ዝገበርኮን ተን ሓሙሽተ መዓልቲ ኣብ ፀሓይ ኦቶ ይኣስሩኒ ኣብ ፀሓይ ድርብዩኒ ይሃርሙኒ ፃዕዳ ግረ ይረም ነረ ገለ ከምዚ ኣይኣሞን ባሓፂሩ ከምኡ ነሩ ኩነታት ኣስጋራይ ከ እመን ኣይትእመን እዩ ስለዚ ከንደይ ሰባት ኣስጊርካ ኣለዉ ገለገለ ብዙሕ መግረፍቲ ነይሩ ማለት እዩ ኦቶ ኣስሩኻ ይጉምጡልካ ኣብ ሓፂን ኣሎ ኣብኡ በዚ ዝኣቱ ታሽምሎ ኣይክእልኒ ነረ ኣብቲ ግዜት ኣይክእልኒ ነረ ሰብ ደጊፉ ገለይ ዝወስደኒ ነሩ ሽዑ ግዜ ክሳብ ማይራጋ ዝኣቱ ማለት እዩ ክሳብ ገርገራ ቆሲሉ ነይሩ ፎርቶሰዋ ዳስልያ ድበሃል ኣሎ እስልያቴ መርመራ ማለት እዩ ከበይ ተበጊስካ ከበቆረት ንምንታይ ተበጊስካ ገለመለ ቅርብቲ ተሃሪመ ገለመለ ኣይብሳተይ ማለት እዩ ኢደይ ተኣሲራ ማለት እዩ ተሃሪመ ገለመለ ኩላትና ማለት እዩ ላ ወልድና ወዳትና ካብኡ ተሃሪምና ዳስልያ ማለት እዩ ካብኡ ፎርቶሰዋ ጣብያ ማለት እዩ እስር ቤት ናይ ፖሊስ መፅንሐ ማለት እዩ መኪና ስጋት መፅእ